ሰላም መርሓባ፣ ኣብ ውሽጢ ሃገርን ወጻእን፣ ኣብ ርሑቕን ቀረባን ትርከቡ ተኸታተልትና፣ ተኸታተልቲ ኢባ ሾው። ሰብ ክሪኦም ከምዚ እንዳበሉ እዮም ዝኸዱና። ሓደ ሰብኣይ ኣብ ፊቶም ኣብ መንገዲ ይረኽቦም፣ "ክንደይ ኣላ ዝወደይ ሰዓት?" ርእይ ኣቢሉ፣ "ደቂሳ ኣላ ኣቦ። ናትካ ኸ ዝወደይ?" "እዚኣ እውን ተናጻጽፍ ኣላ ክትድቅስ።" ሓደ ግርማ ዘለዎ ሰብኣይ ሃብታም እቲ ኢሉ፣ "ስምዑ" ኢልዎም፣ "ጓልኩም ኣነ እየ ጥኒሰያ። እዚ ክብለኩም ከለኹ እንድሕር ወዲ ምጽያ 20 ሚልዮን ዶላር ክጽሕፈላ፣ ጓል ተምጽያ 10 ሚልዮን ዶላር ክጽሕፈላ። ዘይጠነሰት ተኾይና ግን" ተበሎሲ፣ "ዋዕ፣ በጃኻ ካልኣይ ትፍትን" ኢሎም። መጺኡ ባሉ ገይሩ ኩሉ ውርዴ ስካፋረ ዘሎ ጣዕ ውርዴ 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 ንስተ ኣምፅአ ጥራሕ ክፈትዮ፣ ንዕኻስ ሞይት ንዕትርሓስ ሸርባ ወለመለ ዝብለ ኣታ ምሽ ኣይተት ኣና ና ና እቲ ኣይትሰድ በል ዶክተር ሰስ ሞተ ነንጭበል። ዝቆጻጸረ ሰብ የለን። ዋላ ጥዱፍ ንበር ኣይደርፋን ኢሎም ሕራይ ኢሎም በቲ ጎቦ ደፊኦም ዓድጎ። ወዲ እንዳ ጸደፈ ከሎ እንታይ ይብል? ምድራም ዘይተረፎ። እንዳደረፈ ወዲቑ። ድሓር በቲ ተመሊሶም ረኺቦም፣ "እንታይ ስኻስ ብኽብረት ኢልናካስ ብሕስረት እንታይ ኮንካ እንዳጸደፍካ ከለኻ ደሪፍካ?" ይብሎ ኣሎስ፣ "ኣንዳ ምስ ክሊባ ክርእየኩም ስለ ዝደለኹ።" ጸሊም ክፉእ ኣዛን ኣብዚኣ ጭሕሚ ደላቶ ሙጥሙጥ ኢሉ፣ ኣብዚኣ ኸ ሓንቲ ብረት ድያ ዋላ ገለ ዘላቶ ወድስ የርኢ። "እዚ ኸመን?" ኢሉ። "ስመ ኣብ ወወልድ መንፈስ ቅዱስ፣ እዚ መልኣከ ሞት እዩ።" "ዋይ፣ እዚ መልኣከ ሞት ደይኮነ መርሃዊ እንድዩ።" መርሃዊ። ብሓቂ እምብዛ ናፊቐ ዘሕለፍክዎ ዓመታት ምሳኺ ሓንኪቐ ይዝክሮን ኣለኹ ፀሓይ ምስ በረቐ ስጋብ ዝዓርብ መሬት ንዓኺ ዘኪረ። ቅድሚ ዝኾርና ምምፅኡ እሞ ኣብ ምንታይ ኢና በፂሕና ነርና? ምስ እዩ ተሓቶም። ንሳቶም ከዓ ናይ ምንታይ ናይ ኢኹም ነርኩም? ኣርባዕተ ኣስመራ በይን እዩ። ኣርባዕተ ኣዋልድ ደልያኻ ኣለዋ። ዳርጋ ቀሪብካ።